مستناتهم سلامه وسلفي استتحاز زكايد سب بختتل كتحاز كخللو صباح نغوتي خما ازغبر سب ازي ناي بعد صادكان ملختنيا ايو مالتي بوشت خوين اسكا حج زي تفلت السرح زنبري تاوت ناي اديس ابابا سلفي نمن زتقمين دحر لكم كن ازي نعبي زتقم سلفي ام زغور زلو استقاومون لو يوم استقاوموا لو زدغفوا لو نامنت كان بعد تسفاي ودرايا تمالي سراوي تግራይ ንኽብትን ለይትን ቀትርን ድቃሲኑ ብሽርሒ ኣብዚ ኮይኑ ምሳና ማዓት ገንዘባት እናተዋፀ ኣርሚ ሰብዓ ንኽብትን ብዙሕ ስራሓት ሰሪሒ ትማሊ ሕማቕ ሰሪሒ ኢልና ግን ሕጂ ትዝበሎ ነገር ግዴታ ኢና ክነውፆ እዚ ሰልፊ እዚ ንህዝቢ ትግራይ ዝጠቅም ኣይኮነን ትግራዋይ ከም ትግራዋይ ዘጥፍእ ሰልፊ ኢኹም ትገብሩ ዘለኹም ረብሓና እውን ኣይኮነን ንሕና ለውጢ ንደሊ ንውድእ እምበር ህዝብና እናሞተ እናጠመየ ሰልፊ ክንገብር ትኽክል ኣይኮነን ስለ ዝበለ ብናይ ፌደራል ፖሊስ እናተቀጥቀጠ ተኣሲሩ ኣሎ ተስፋይ ወድራያ ተስፋይ ንጉስ ማለት እዩ እዚ በዓል ጻድቃን ኩልዎ ዝግብኦም እዩ ጀነራላት ናይ ዲፕሎማት ሰባት ፖለቲከኛታት ፕሮፌሰራት በዓል ፕሮፌሰር ክንደያ በዓል ወደን ጥሩ ኣለው በዓል ደስየ እቶም ፍሉጣት ኣነፂሮም ወፅኦም ዘለው እዚኦም ብዝኾነ ይኹን ምክንያት ትግራይ ጥራሕ ንእቶ ንሕና ስልጣን ንሓዝ ህዝቢ ትግራይ ተደሊ ክስር ይበል ኢሎም ወሲኖም السلام وصل نخكايد وسينهم وديهم من إسي فوتي زمزة صبوق أي مثلا كع ناقوس كع جزا نخركا سكيري بتعمد هنو تستحلوا أيو ترانسبورت ختصقوا ما يتقولون يخون من قصة فيدرال مخاين دليلكم يو عبل اللو أيو كأن تزجنزب كتوها ويخون أنت أرديهم نخوص زغلوا قوس يقولون هيا القوس يكبرنا أتا يتدول لنا عنده يتدول إسكي إذن من تاي سلف زخير يا قرفون أنا قرفاني حجس نعينا فيكم ندهم تدول أنصار أديون أبون حفتون نخلع على تقراوي أبدي ساعة قبر زل سجم كزارو زي خوليهم أبدي ساعة تقراوي وقع خلع عليو أوشتي 5 حاجة سلامة وسلف نخجورو بايزوي حجة يكون جميرو مزين خجبر لعل 3 ور 4 ور حصنا عتغيرو بدنبي ترى اليوم أما على ساعات كهونا لو يلوم وسينهم زجورو زلو سلامة وسلفي قدمي ግን እንታይ ገይሮም መንእሰይ ትግራይ ንኽወፅእ ሽብር እናፈጠሩ ትግራይ ጽባሕ ዱረን መጽያ ክድብድብያ ሚግ 4 ሚግ መጽየን ይዝምበ ያለዋ ንሕወሓት ኣብቲ ጉባኤና ሃለው ከም ዝኽገብርዎም እዮም ክልኩሙና እዮም ዶ ግዛዕዶ ውግእ ክጅመር ጽባሕ ድሕር ጽባሕ እናበሉ ትመንእሰይ ከም ዝወፅእ ገይሮም እዮም ብጥቕሙን ብገንዘብ ብኸባቢ ብዓልየት ሓሲቡ ዝወፀው ነለይ ዝግልጽ ክነግረኩም በተለይ ሕጂ ክንዛረው እንደለና ሕድሕድ ትግራዋይ መጽናዕቲ ዝገበረሉ ነገር ኩሉ ይኽእል ኢለ ተስፋ ይገብር ሕጂ ዝንዝን እዩ ከምዚ ገለ ክብለ ይደልና ኣነ ግን ንተዓዛዘበለና ኢና በቃ ባንዳ ኣበይ ይፍጠረሎ ኩሉ ንፈልጦ ኢና መንግስቲ ትግራይ እውን ይፈልጦ ህዝቢ ትግራይ እውን ይፈልጦ ምእንቲ ታመጎጎ ትሕለፍ ታንጭዋ ኢልና ግን ስቕ ኢልና ኣለና ከምዚ ኣገርካ ተወግሕ ለይቲ ከዓ የላን እዩ ትግልጽ ክንዛራረብ ትኾይና እዛ ሰልፊ እዚኣ ግን ጽባሕ ክትግበር እያ ትገበር ኣብይ ድሕር ሰሙን ኣብ ትግራይ ህዝቢ ዝበሃል የለን ናይ ኣዲስ ኣበባ ህዝቢ ሙሉእ ኣኪዩ ምስ ትግራይ ሓዊሱ ሓያል ሰላማዊ ሰልፊ ክገብሩ እዮም ፀጥታ ክኽብር የሉ ውግእ ክጅምር እዩ ምናልባት ሎማዓንቲ ኣዲኻ ኣብ ውሕስ ቦታ ኣላ ጽባሕ ንግሆ ኣብይ ውግእ ምስ ጀመረ ግን ሕድሕድ ኣዴታት ክበኽያት ኣለዋ ተበዲሳ ዘሎ መንእሰይ ተገፊፉ ናብ ዘይደልዮ ቦታ ክኣቱ ተሎ ብወረንጦ ከምዚ እስራኤላውያን ካብ ዓዲ ናብ ዓዲ እናኸዱ ጀኖሳይድ ዝገበረሎም ኣብ ልዕሊኦም ጀኖሳይድ ንክፍፀም ደጋፊ ዝነበረ ፕሮፓጋንዳ ዝነፍሕ ዝነበረ እስራኤላውያን ክጠፍኡ ኣለዎም ዝብል ነበረ እናኣረዩ ብወረንጦ ድምፅማፁ ኣበይ ከም ዘሎ ዘጥፍዎ ዘለው ከምኡ ንክነጥፈኩም ንሕና እውን ዋላ 100 ዓመት ይውሰድ ክንቃለሰኩም ኢና ኣቦታትና ክደኹም ይኽእሉ እዮም ንሕና ግን ክንትካእ ኢና እዩ ተፈትዎ ተፀለ ስለዚ ናይ ጽባሕ ሰላማዊ ሰልፊ ኣርቲስታት ካብ በዓል ዘመን ኣለምሰገድ
ካብ በዓልቲ ጥቁሬ ዝብል ሚላው ዝበሃል ፊልሞን ኣለው ልዕሊ 16 ኣርቲስታት እሶሙን ናይቲ ሰልፊ ዋና መድመቕቲ ኮይኖም ኣብቲ ጉባኤ ተሳትፎ ነይሩዎም ብውሽጢ ናይ ባዕሎም ኣኼባ ነይሩ ወሲኖም ኣብቲ ሰላማዊ ሰልፊ ንኽርከቡ ወዲኦም ኣለው እዚኦም ቶም ዋና ብሄርተኛታት ሕሩራት ዝነበሩ መንእሰይ ትግራይ ንኽቃለስ ዓብዪ ታራ ዝተፃወቱ ብጣዕሚ ዝገርም ነገር ሎሚ ግን ንትግራይ ገጾም ቀይሮም ዓብዪ ሰላም ኣብ ዓድና ስለዘየለ ኣቲኻ ፀጥታ ክብረልና ዝብሉ ዘለዉ ምስቶም ፖለቲከኛታት ኮይኖም ቶም ኣርቲስት እውን እዮም ቶም ዋጦት ከየንቲ ትግራይ ቀደም ካሊእ ታሪክ እዮም ዝሰርሑ ነይሮም ናይ ሎሚ ግን በዓል ማሉዳ ከይተረፈ ኣሜሪካ ተለመነቶም ገለ ኢሉ ደሪፉ ዝኩሉ መንእሰይ ክኸትት ገይሩ ሕጂ ኣንፃርቲ መንእሰይ ባዕሉ ዘኽተቶ ኣብ ኣዲስ ኣበባ ኮፍ ኢሉ ይሰርሕ ኣሎ ብምሉኦም በዓል ትምኒት ወላይ ኩሎም ፀፀግዖም ሒዞም እዮም ዝሰርሑ ዘለዉ ለዘ ንሕና ልቢ ንበል ንሰንዶ ይውፁ ቶም ዝወፁ ሰባት ሰኒድካ መሓዝ እዩ ትግራይ ንዕኦም ሽዑኡ ዕሾኽ ትከውን እያ ዕሾኽ ትፈልጡ ዲኹም ምናልባት ናይ ሰሙን ኣጀንዳ ክትከውን ትኽእል እያ ብድሕሪኡ ግን እዩ እቲ ዘሎ ኣሰላለፍ ንሕና ኣብ ከባቢና ዘሎ ፖለቲካ እናፅናዕና ምስ መን ኣልያንስ ንገብር እንታይ ንሰርሕ ክንፈልጥ ክንክእል ኣለና በታ ዘለናያ ንቐፅል መንግስቲ ትግራይ እውን ኣብ ትግራይ ውሽጢ ኮይኖም ናይ ዩኒቨርሲቲ መምህር በሎ ኣክቲቪስት የባህል በሎ ወዲ ተገረላ ኢዶ ከምዝዶ ገለ እናበልካ ምሽዳን ኣይሰርሕን እዩ ኣቦይ ናይ ባዕሉ ታሪክ ክሰርሕ ይኽእል እዩ ኣነ ሕማቕ ተግባር እንድሕር ሰርሕ ሓልየ ንትግራይ ዘጥፍእ ክቕፈድ ክኽእል ኣለኒ ትቐንዲ ዓላሞም ከዓ ትግራይ ንምፍራስ እምበር ህዝቢ ትግራይ ንምድሓን ከም ዘይኮነ ኩሉ ትግራዋይ ትልቢ ዘለዎ ትግራዋይ ኣስተውዒሉ ኣብዚ ነገር እዚ ነናይ ባዕልና ኣስተዋፅኦ ክንገብር ኣለና ብድሕሪኡ ዝመፅእ ነገር ግን ንኩላህና ተጋሩ ዘጥፍእ እምበር ንደጋፋይ ንተቃዋማይ ዝተርፍ ነገር ከም ዘይኮነ 100% ይተኣመን እያ ልዕሊ 250 ደቂ ኣንስትዮ ናይ HIV ሕሙማት ኮይነን ኣለዋ ኣብ ኣዲስ ኣበባ እዚ ዝተረጋገፀ እዩ ኣብ ሰሚት ጥራሕ ኣይኮነን ትግራወይቲ ተሓስረሉ ግዜ መሕፈሪ ጓል ኣንስተይቲ ትግራወይቲ እታ ልዕልቲ ንግስቲ ክብርቲ ዝነበረት ኣብ ኣዲስ ኣበባ ከይዳ ተሓስረሉ ማንም ወራዳ ገንዘብ ዘለዎ ዝፃወተላ ኮይና ኣላ ኣብ ሰሚት ኣብ በዓል ፒያሳ ታክሲ ተራ ኣብኡ ዘለዋ ተጋሩ ኣድዩ ይቁፀሮ እዩ ደቂ ተባዕትዮ ኣብ ሓደ ገዛ 15 ተደራሪቦም ከም ኳና ተራሕሪሖም ይድቅሱ ንግሆ ወፅኦም ዝበልዕዎ የብሎምን ፈቆዶ ፅርግያ ዓሰስ እዩ ዘዘርከበ ይገፎም ወለዲ ዘለዎም እናሸጡ ካብ እስር ቤት የውፅዎም ኣለዉ ካብ ትግራይ ዝኸፈአ ህይወት ዝሕልፍ ዘሎ ኣብ ኣዲስ ኣበባ ዘሎ ትግራዋይ ባይዘወይ ኣብዛ ሰዓት እዚኣ ስለዚ ነዚ ምርጫ ኢሉ ዝኸደ ምፀላእ ወጊኑ ኮነ ኢሉ ሰላማዊ ሰልፊ ዝወፅእ ተሃልዩ ፅባሕ ንግሆ ትግራይ ግልፂ ኢሉ ክሪኣ የብሉን ሕጊ ክወፅእ ክኽእል ኣለዎ ክንቃለስ ክንክእል ኣለና እዞም ኣባይታ ኮይኖም መስዋዕት ዝኸፍሉ ዘለዉ ኣሕዋትና ንጉሳት እዮም ንዓና ባይዘወይ ክነግረኩም ኣነ ኣሕዋትኩም ኣሕዋተይ ናይ ኩላህና ቤተሰብ ኣብዚ መኣዲ ዘለዉ እዮም ሂወቶም ከይሰስዑ ሂወቶም ንክኸፍሉ ተዳልዮም ዘለዉ ትግራይ ድሕሪ ሕጂ ልዕሊኦም ክኸብረላ ዝኽእል ማንም ሰብ ክህለ ይኽእልኒ ጀነራል በሎ ኮነሬል በሎ ሻለቃ በሎ ዝኾነ ይኹን ሰብ ልዕሊ ትድኤፍ ማንም ሰብ ትግራይ ክኸብረ ይኽእልኒ ብድሕሪኦም ኢና ንሕና ክንስራሕ መንግስቲ ትግራይ ኣቕልቦት ክገብር ኣለዎ እዞም ኣብ ዲያስፖራ ኮይኖም ኣብዚ ኣብ ቲክቶክ ከዓ ዝጉስጉሱ ኣለዉ ከም በዓል ኣሰፉ ፕሪንሲስ ትበሃለላ ጓል መቐለ ኣብ ካናዳ ትነብር ዶልፊን